ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ካብ ዝመጽእ ሶኒ ግብራዊ ዝኸውን ንኤርትራ ዘጠቓለለ ሓድሽ እገዳ መገሻ ኣንቢሩ ምህላው ዕላዊ ዝገበረ ኮይኑ፣ ነዚ ብዝምልከት ይዝርጋሕ ኣብ ዘሎ ዝርዝር ሓበሬታታት ድማ ንኤርትራ ንምንታይ ኣብዚ ዝርዝር ከም እትኣቱ ገይርዋ ቀንዲ ምኽንያታት ዕላዊ ኮይኑ ኣሎ። ቤት ጽሕፈት ፕሬዚደንት ኣሜሪካ ዋይት ሃውስ ኣብ ዘውፅኦ መግለጺ፣ ኤርትራ ኣብዚ ሓድሽ እገዳ መገሻ ዝኣተወትሉ ምኽንያታት ክልተ ዓበይቲ ምኽንያታት ምዃኑ እዩ ገሊጹ። እቲ ቀዳማይ ብዛዕባ ጉዳይ ሰነድን ምትሕብባርን ዝተሓሓዝ ኮይኑ፣ ኣሜሪካ መንግስቲ ኤርትራ ፓስፖርትን ሲቪላዊ ሰነዳትን ብግቡእ መንገዲ ከም ዝህብ እምነት ከም ዘይብላን፣ እዚ ድማ ናይ ሰባት መንነት ኣብ ምርግጋጽ ስክፍታታት ስለ ዝፈጠረላ ነዚ ስጉምቲ ከም ዝወሰደቶ ተገሊጹ ኣሎ። ካልኣይ ድማ መዝገብ ገበን ኤርትራውያን ዜጋታት መንግስቲ ኤርትራ ንኣሜሪካ ክፉት ስለ ዘይገብርን ጸጥታዊ ስክፍታታት ዝፈጥርን ስለ ዝኾነ ድማ ኤርትራ ኣብዚ ዝርዝር እገዳ ክትኣቱ ካብ ዘገደደ ምኽንያት ካልኣይ ምዃኑ ተገሊጹ ኣሎ። ከም ዝፍለጥ ኤርትራ ምስ ኣሜሪካ ናይ ዘይምትሕብባር ድሕረ ባይታ እዩ ዘለዋ። ብሕልፊ ሕቶ ዕቑቦም ተነጺጉ ዝተሰጉ ዜጋታት ከም ዘይትቕበል እያ እትገልጽ። እዚ ኸኣ እቲ ካልእ ዶናልድ ትራምፕ ንኤርትራ ኣብዚ ዝርዝር እገዳ መገሻ ከእትዋ ዝገበረ እዩ። ካልእ ኤርትራ ኣብዚ ዝርዝር እገዳ መገሻ ክትኣቱ ካብ ዝገበረ ምኽንያታት ድማ ናብ ኣሜሪካ ብዝተፈላለየ ምኽንያት ዝኣትዉ ኤርትራውያን ዜጋታት ገደብ ግዜ ቪዝኦም ዘሕልፉ ብምዃኖም እዩ። ኤርትራውያን ኣብዚ መዳይ እዚ ልዑል መጠን ከም ዘመዝገቡ ናይ ዶናልድ ትራምፕ መግለጺ ብኣሃዛት ኣሰንዩ ኣቕሪቡ ዘሎ። ካብቶም ብዋኒን ወይ ዓዲ ክርእዩ ዝኣትዉ ኤርትራውያን 20.09% ከይተመልሱ ክተርፉ እንከለዉ፣ ብትምህርቲ ወይ ብምልውዋጥ በጻሒ ካብ ዝኣትዉ ኸኣ እቶም 55.43% ናብ ሃገሮም ዘይተመልሱ ምዃኖም እቲ ናይ ዶናልድ ትራምፕ ጸብጻብ የመልክት። ከም ውጽኢት ናይዞም ዝተጠቕሱ ጉዳያት ድማ ምእታው ኤርትራውያን ዜጋታት ናብ ኣሜሪካ ሙሉእ ብምሉእ ከም ዝተቋረጸ ትራምፕ ገሊጹ ኣሎ። እዚ ሕጂ ትራምፕ ኣንቢርዎ ዘሎ እገዳ ኸኣ ኣብ ልዕሊ ኩሎም ኤርትራውያን ኮይኑ፣ ነቶም ብናይ ዕቑባ መንገድታት ናብ ኣሜሪካ ከምርሑ ዝጽበዩ ዝጸንሑ እውን ጸሊዎም እዩ ዘሎ። ብጀካ እዚ እውን ነቶም ኢሚግራንት ቪዛ ዝበሃል ዝወሃቡ ዝነበሩ እውን ጸሊዎም ከም ዘሎ ይፍለጥ። ኢሚግራንት ቪዛ ዝበሃል ሰባት ብዝተፈላለየ ምኽንያት ማለት ብመርዓ፣ ሕጸ፣ ምጥርናፍ ስድራ ቤት ኮነ ብስራሕ ናብ ኣሜሪካ ዘምጽእ እዩ ነይሩ። ቀወምቲ ነበርትን ዜጋታት ንክኾኑ ድማ ዝጥቀሙሉ መስርሕ እዩ ነይሩ። እዚ ቪዛ እዚ መብዛሕትኡ ብቆንስላዊ መስርሕ ዝሓልፍ ኮይኑ፣ እቲ ሰብ ኢሚግራንት ቪዛ ዝበሃል ተዋሂብዎ እዩ ድማ ናብ ኣሜሪካ ዝገይሽ ነይሩ። እዚ ቪዛ ኸኣ ንሓጺር ግዜ ኣሜሪካ በጺሕኻ እትምለሰሉ ዓይነት ቪዛ ኮይኑ፣ ደቁን ስድርኡን ወይ ሃገር ክርኢ ንዝኸይድ ገያሻይ፣ ከምኡውን ንትምህርቲ፣ ሕክምና፣ ንግዲ ወዘተ ናብቲ ሃገር ክኣቱ ንዝደሊ ውልቀ ሰብ ዝወሃብ እዩ ነይሩ። በዚ ቪዛ ናብ ኣሜሪካ ዝኣትዉ ዝነበሩ ኤርትራውያን ድማ እዚ ሕጂ ተወሲዱ ዘሎ ውሳነ ክጸልዎም ምዃኑ ተገሊጹ ኣሎ። እዚ ሓድሽ ናይ ዶናልድ ትራምፕ ውሳነ ኸኣ ኣብ ወጻኢ ሃገራት ብፍላይ ድማ ኣብ ኣፍሪቃውያን ሃገራት ዝርከቡ ኤርትራውያን ከምኡ ድማ ኣብ ውሽጢ ኤርትራ ዝርከቡ ብኸመይ ክጸልዎም ምዃኑ ሙሉእ መረዳእታ ዘይብሎም ብምዃኑ ኣብ ምድንጋር ከም ዘለዉ ማዕከን ዜና ቢቢሲ ጸብጺባ ኣላ። ይኹን እምበር ወላ እውን እዚ ኤርትራ ዘጠቓለለ እገዳ ንብዙሕ መዳያት ዝጸሎ እኳ እንተኾነ ገለ ነጥብታት ግን ሕድገታት ተገይሩሉ ኣሎ። ንኣብነት ሕጋዊ መንበሪ ፍቓድ ዘለዎም ማለት ግሪን ካርድ ዘለዎም ካብዚ እገዳ ናጻ እዮም። ድሮ ቪዛ ተዋሂብዎም ዘሎ እውን እዚ እገዳ ኣይምልከቶምን እዩ። ዲፕሎማሰኛታት እውን እዚ እገዳ ኣይምልከቶምን እዩ። ብጀካ እዚ እውን ተወለድቲ ናይዘን ብጠቕላላ እገዳ ተነቢሩለን ዘሎ 19 ሃገራት ኮይኖም ግን ከኣ ድርብ ዜግነት ዘለዎም ምስ ዝኾኑ ብፓስፖርት ናይታ እገዳ ዘይተነብረላ ድርብ ዜግነታት ዘለዎም ሃገር ናብ ኣሜሪካ ክኣትዉ ይኽእሉ እዮም። ማለት ንኣብነት ኣብ ኤርትራ ተወሊዶም ክንሶም ናይ ሓንቲ ኣብ ዝርዝር እገዳ ዘየላ ሃገር ዜግነት ምስ ዝህልዎም በቲ ፓስፖርት ናይታ ሃገር ገይሮም ናብ ኣሜሪካ ክኣትዉ ይኽእሉ እዮም። ካልእ ኣትለታት ወይ ኣባላት ጋንታ ኣትለቲክስ ከም ኣሰልጠንቲ፣ ግደ ናይ ደገፍቲ ዘለዎም፣ ቀረባ ዘመድ፣ ከምኡውን ከም ዋንጫ ዓለም ወይ ኦሎምፒክስ ዝኣመሰለ ስፖርታዊ ውድድራት ንዝሳተፉ ሕድገት ተገይሩ ኣሎ። ብጀካ እዚ እውን ናይ ቀረባ ስድራ ቤት ስደተኛታት ቪዛ ከም በዓል IR1፣ CR1፣ IR2፣ CR2፣ IR5 ንጹርን ዝእምንን መርትዖ መንነትን ስድራ ቤታዊ ዝምድና ንኣብነት DNA ዘለዎ እዚ እገዳ ኣይምልከቶምን እዩ። ብሕጊ ከም ውላድ ዝረአ ማለት ዘዕበኻዮ ወይ ኣዶፕቲስ ምስ ዝኸውን እውን ኣብዚ እገዳ እቱው ኣይኮነን። ፍሉይ ናይ ስደተኛታት ቪዛን ንሰራሕተኛታት መንግስቲ ኣሜሪካን እውን እዚ እገዳ ኣይምልከቶምን እዩ። ትራምፕ ኣብ ቀዳማይ እብረ ስልጣኑ ኣብ 2017፣ 18 ከምኡውን 2020 ኣብ ልዕሊ ኤርትራውያን ዜጋታት ገደብ መገሻ ኣንቢሩ ምንባሩ ይዝከር። በዚ ኸኣ ብርክት ዝበላ ስድራ ቤታት ተጎዲአን ነይረን እየን። ኤርትራ ነዚ ሕጂ ተወሲዱ ዘሎ ውሳነ ግብረ መልሲ ክትህበሉ ትጽቢት ዝግበር ኮይኑ፣ ነቲ ቅድሚ ሕጂ ቅድሚ 8 ዓመታት ተወሲዱ ዝነበረ ውሳነ ሂባቶ ኣብ ዝነበረት ግብረ መልሲ ብዘይ ዝኾነ ሰበብ ንኤርትራ ብፍሉይ ኣነጻጺሩ ኣሉታዊ መልእኽቲ ንምሕላፍ ዝዓለመ እዩ ክትብል ነቲ ውሳነ ነቒፋቶ ነይራ እያ። ብጀካ እዚ እውን ሓደ ማሕበረሰብ ኤርትራውያንን ኣሜሪካውያንን ዝተባህለ ጉጅለ ኤርትራ ካብቲ ናይ ሽዑ ዝርዝር እገዳ መገሻ ንኽትወጽእ ዝጠልብ ጥርዓን ብምዝርጋሕ ክታማት ይእክብ ነይሩ እዩ። ይኹን እምበር ቀዳማይ እብረ ዘመነ ስልጣን ትራምፕ ምስ ተዛዘመ፣ ባይደን ናብ ስልጣን ኣብ ዝመጽኣሉ እዋን ንኽልቲኡ ኣዋጃት ዶናልድ ትራምፕ ብምፍራስ ዜጋታት ናይተን ኣብ እገዳ ኣትየን ዝነበራ ሃገራት ቪዛ ክሓቱ ከም ዝኽእሉ ኣዊጁ ነይሩ እዩ። ምስ መሪሕነት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ተፋጠጥ ኣትዩ ዘሎ ብደብረጽዮን ገብረሚካኤል ዝምራሕ ህወሓት ናብ ማሕበረሰብ ዓለምን ዲፕሎማስያዊ ተልእኾታትን ዘቕንዐ መልእኽቲ ሰዲዱ ከም ዘሎ ተገሊጹ። ኣብቲ ህወሓት ናብ ዲፕሎማስያውያን ተልእኾታትን ማሕበረሰብ ዓለምን ዘቕንዐ ሰዲድዎ ዘሎ መልእኽቲ፣ ብወገን ፈደራል ፖለቲካዊ ዘተ ንምግባር ክፉትነት የለን ብምባል ነቐፌታ ከቕርብ እንከሎ፣ ተመዛበልቲ ናብ መረበቶም ንኸይምለሱ ብፍላጥ ንዝግበር ዘሎ ምድንጓያት ድማ ቅቡል ኣይኮነን ኢልዎ። ተመዛበልቲ ናብቲ ብሕገ መንግስቲ እታ ሃገር ኣካል ትግራይ ዝኾነ መሬቶም ክምለሱ ኣለዉ ክብል እውን ጻውዒት ኣቕሪቡ። ብጀካ እዚ እውን ናብ ትግራይ መሰረታዊ ነገራት ንኸይኣቱ ክልከላ ይግበር ኣሎ ክብል እውን ክሲ ከቕርብ እንከሎ፣ ንልዕሊ ሰሙን ዝኸውን ንግዳዊ ከምኡ ድማ ሰብኣዊ ቀረባት ናብ ትግራይ ከይኣቱ ተዓጊቱ ምንባሩ እውን ሓቢሩ። ብጀካ እዚ እውን ህወሓት መንግስቲ ፈደራል ብመንገዲ መንግስታውያን ማዕከናት ከምኡ ድማ ፖለቲካውያን መሓውራቱ ገይሩ ናብ ልዕሊ ትግራይ ዘቕንዐ ናይ ሓሶትን ፕሮፓጋንዳን ተጻባኢ ዘመተ የካይድ ኣሎ ብምባል ክኸስስ እንከሎ፣ ኣንጻር ትግራይ ዝተላዕሉ ምልሻታትን ዕጡቓት ጉጅለታትን ድማ ይድግፍ ኣሎ ክብል እዩ ከሲሱ ዘሎ። ህወሓት ደጊሙ ንስምምዕ ፕሪቶርያ ዘለዎ ተወፋይነት ከረጋግጽ እንከሎ፣ ማሕበረሰብ ዓለምን ዲፕሎማስያውያን ተልእኾታትን ግን ነዞም ዝተጠቕሱ ነጥብታት ኣቓልቦ ክህብዎምን ንመንግስቲ ፈደራል ድማ ጸቕጢ ከንብሩን ጻውዒት ኣቕሪቡ እዩ ዝርከብ። ኣሜሪካ፣ ኢትዮጵያ ኣፍደገ ባሕሪ ንምርካብ እትገብሮ ዘላ ጻዕርታት ከም እትድግፍ ተገሊጹ። እዚ ዝተገልጸ ኣምባሳደር ሕቡራት መንግስታት ኣሜሪካ ኣብ ኢትዮጵያ ኣምባሳደር ኤርቪን ማሲንጋ ምስ መንግስታዊት ማዕከን ዜና ኢትዮጵያ ኣብ ዝገበሮ ቃለ መሕትት ኮይኑ፣ ንሱ ኣብቲ ቃለ መሕትቱ ኣፍደገ ባሕሪ ንኢትዮጵያ ኣመና ኣገዳሲ እዩ ድሕሪ ምባል፣ ብንግዳዊ፣ ሰላማዊ፣ ዲፕሎማስያውን ኣገባብ ክትረኽቦ ኣለዋ ኢሉ። ኣሜሪካ ኸኣ ኢትዮጵያ ብንግዳዊ፣ ሰላማውን ዲፕሎማስያውን ኣገባብ ኣፍደገ ባሕሪ ንኽትረክብ እትገብሮ ዘላ ጻዕሪ ትድግፍ እያ ክብል እውን ተዛሪቡ። እቲ ናይ ኣሜሪካ ኣምባሳደር፣ ኢትዮጵያ ቆጠባኣ እንዳዓበየ ኣብ ዝመጽኣሉ ዘሎ እዋን ኣፍደገ ባሕሪ ንኽትረክብ ኣገዳሲ እዩ ክብል ተዛሪቡ። ንሱ ኣብ ዘረብኡ ቀጺሉ፣ ኢትዮጵያ ብሰላማውን ንግዳውን ኣገባብ ኣፍደገ ባሕሪ ንኽትረክብ እትገብሮ ዘላ ጻዕሪ፣ ኣነ ዝመርሖ ኤምባሲ ኣሜሪካ ኮነ መንግስቲ ኣሜሪካ ዝድግፎ ጉዳይ ክኸውን እዩ ክብል እንከሎ፣ ኣሜሪካ ነዚ ጉዳይ ትርድኦ እያ ክብል እውን ተዛሪቡ። ኣሜሪካ፣ ኢትዮጵያ ብሰላማውን ንግዳውን ኣገባብ ኣፍደገ ባሕሪ ንኽትረክብ ዘለዎ ኣገዳስነት ይርድኣ እዩ ድሕሪ ምባል፣ እቲ ቀንዲ ጉዳይ ድማ ዕብየታ እዩ። ከምኡ ድማ ኣብቲ ዞባ ዘለዋ ጽልዋን ነቲ ዞባ ናይ ምርግጋእ ዘለዋ ዓቕምን እዩ ብምባል፣ ኣሜሪካ ነዚ ከም ቀንዲ መሰረት እዚ ጉዳይ ገይራ ከም እትርእዮ ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።